خبركم تعزبتنا عبد ملكة قانقان أكاديمياوي تمرتن بلستي زخونت منسي نابخم كنا بالعينا تكاتلو نايلومي أبنتاويت منسي ماكدا سيفل زيلويات بحل منسي ماكدا تزرابيت حموش عبيت قانقاتاتن بلست تمهاريتنيا بتوساخي منسي ماكدا ناي حساباو سئلن درفن مخشانن زنبالتاتن تهوبون تونن نحجم بار ناب علال ماكدان سدرابيتان كنبلوك مينا سناي مكتتال እዚ ናይ መጀመርያ ዓወተይ ክኸውን ከሎ ፀብለልትነትን ዓወትን ተፂዕርካ ከም ዝመፁ ዝበረሃለይ እዋን እዩ منسي ماكدا سيفل زيلو أبيت مرت طليان أب عود جميترا ناي 13 كفلي تمهاريتيا أبس مرات وليدا زعابيت ماكدا جنا قال 3 عامت كلا تمرت جميرا أبز حج وانكا كم مزان أن مهارتان صبل ليلة تمرتها تكتاتل زلا تمهاريتيا كم نسنتا جميترا ناي مخان بهاجيني روا حلماتا قايد لا دما بلست جميترا تبايلات تصوع على الجزيه زقربه يمثل ماكدا جن سلمتايا جميترا ክትከውን ተመንያ بمجمرة أب تاشعي كفل خلوه تاشعي كفل قدم مجمرة ناي جيومترا فيلد مريت أيو كاب قدمي ديزاينينج اركيتكتشر بتعمي زفوتو بز مغنيات زدما اتي ناي جيومترا سابجكتس دما بزعبا اركيتكتشر انجينيرينج سلازخونه أزي سلزفوت هو أتوكير بزيادة سلزفوتو تقدسة أتنعيو مالتي آرت تماهيري بآرت جميرة دما ديزاينينغن ناي جزا architecture ناي buildings كله أسرارحان ديزاينينغ دسيلن مالتي بخومي مريت أيو إلى حسب منسي ماكدا والعصر شمونت عامتيا نسا بزح زنبالتات زلوات تمهاريتيا أبز عدما أتراي تزارابيت عبيت قانقاتات عالمنا كوين الله درو بقانقاتات تشاينا طليان فرنسا عربن إنجليزن كتزاربن كتدرفن بقي الله أب موسيقى سئلن مخشان مقبنون زنبالتاتن كإلتن ونين الله مبقسنا يزخولو زنبالتات مفلاد مبقر أقدها صغينو رخيبنا يالونا ቆልዓ ከለኹ ትሒዘ ሓድሽ ነገራት ብዝያዳ ሓድሽ ቋንቋታት ምምሃር ይፈቱ እየ ነይረ ባል 2 ዓመት ከለኹ ዓባየይ ቤት ትምህርቲ ጣልያን ከም ዝምዝገብ ፈሊጣ ናይ ቋንቋ ጣልያን ኣፍልጦ ስለ ዝነበራ ኩሉ ግዜ ብጣልያን ትዛረበኒ ነይራ ፍሬንች ንሕፅር ዝበለ እዋን ፈረንሳ ተማሂረ ነይረ ግን ምስ ትምህርቲ ታይም ስኬጁል ስለዘይ ጣዓመኒ ኣይቀፀልክዎን ማለት እዩ አረቢክ ከዓ ክሳዕ 3 ሌቨል ተማሂረ ግን ሰብ እንዳወሓደ ስለዝኸደ ክላስ ቀፃልነት ኣይረኸበን ብኸመይ ክቕፅሎ ዘይከኣልኩ እምበር ክሳዕ 3 ሌቨል ተማሂረ ሽዑ አረቢክ ክቕፅሎ ስለዘይከኣልኩ ቻይኒዝ ክጅምር ወሲነ ማለት እዩ بزيادة بتمرتي إيطاليان سكولي زمهار سكولا إيطاليانا طليان كاز زاربي بتوساخي ماكدا أبسرحات حساباو سئلون زنبالة خمزلوها تقلت أبز عودزي ماكدا جنا هتسان كلايات كتشلمو اللو بقيعا نسات مهاريت حمشاي كفلي أبز نبرت الأوان حدا بأوروبا حبرز تدالو وددر حساباو سئلي تعواتي تكوينا يا أب كلتشهن 11 مالتيو حمشاي كفل خلخو أوروبا حبرت بناي
ኣብ መንጎ ጓልን ወድን ዘሎ ማዕርነት ናይ ጓልን ወድን ብዝብል ኣርእስቲ ናይ ሓሳባዊ ስእሊ ውድድር ኣዳልዩ ማለት እዩ ኣብ ትምህርትና መፅኦም ከምዚ ዓይነት ውድድር ከም ዘሎ ነጊሮምና ኣነ ድማ እዚ ማዕርነት ናይ ጓልን ወድን ማዕርነት ብናትኩም ኣረኣያ ከመይ ሰኣልዎ ብስእሊ መገዲ ግለፅዎ ስለ ዝበሉና ጓልን ወድን ኣብ ክሽነ እንዳተሓጋገዙ ከለዉ ስኢለ ማለት እዩ ኣብዚ ድማ ካብቶም ቀዳሞት 10 ኮይነ ተዓዊተ ካብቶም ተሳተፍቲ ማለት እዩ ኣብ መወዳእታ ድማ ማልያ ኩዕሶን ቦርሳን ከም ሽልማት ሂቦምና ምስጢር ዓወት መበገስ ኣለዎ ኣብ መዳይ ስእሊ ዝምባለ ከተሕድር ክትዕወትን ዘበገሳን ዝሓገዛ ክህልውን ግድነት እዩ ንማክዳ ግዜ ወርቂ እዩ ሓንቲ ሰዓት እውን ትኹን ግዜኣ ብኾንቱ ከተሕልፎ ዘይከኣል እዩ ኣብ ማእከላይ ደረጃ ብትመሃረሉ ዝነበረት እዋን ማክዳ ፍልይ ዝበለ ሓሳብ መፂዋ ጂኦሜትራ ናይ ምዃን ባህጊ ስለ ዝነበራ ነዚ ዓውደ ትምህርቲ እዚ ዘደንፍዕ ተወሳኺ ስልጠና ኣጠቓቕማ ኮምፒተር ተማሂራ ብዓወዛዚማቶ እዚ እውን ካልእ ተወሳኺ ሞያ ክኾና ክኢሉ እዩ ግዜ ከድለካ ግዜ ትፀበ ዝበሃል ሓቂ እዩ ዋላ እኳ ኣብዚ ዝሓለፈ 10 ዓመታት ግዜ ብግቡእ ተጠቂመሉ እየ እንተበልኩ ክግበር ዝከኣል ነገራት ግን ኣዝዩ ብዙሕ እዩ ስለዚ ግዜ ምምሕዳር ከመይ ጌርካ ብግቡእ ትጥቀመሉ ምፍላጥ ኣገዳሲ እዩ ማእከላይ ደረጃ ትምህርቲ ጁኒየር ምስ ኣተኹ ማይክሮሶፍት ኦፊስን ግራፊክስን ተማሂረ 能刷微信坐高铁体验中国的先进科技 ኣብ ካልኣይ ደረጃ ድማ ንፕሮጀክት ትምህርቲ ቋንቋታት ተተሓሓዘቶ ኣብ ቋንቋ ቻይና ብፍላይ ዝያዳ ተገዳስነት ዘለዋ ትመስል ኣብዚ ሕጂ እዋን ማክዳ ብቋንቋታት ቻይና ጥልያንን ክትደርፍን ክትዝይምን በቂዓ ንረኽባ 绵绵的山脉你是为了最挺拔看珠穆朗玛因最多情的彩霞为你做的梦飞进最美的天涯那无垠的蓝色就是你我的神话皑皑的白雪最是风景美如画青春的橄榄汇聚着万素有茶天边一万向远方奔驰的骏马我要用我的歌声来向你表达ኣብ ታሽዓይ ክፍሊ ምስ ኣተኹ ድማ ንሕፅር ዝበለ እዋን ፍሬንችን ሳልሳን ተማሂረ ማለት እዩ ፍሬንች እንዳተማሃርኩ ከለኹ ኣራቢክ ጀሚረ እቲ ናይ ኣራቢክ ክላስ ናይ ልዕሊ ዕድመ እዩ ነይሩ ግን ብናይ ባባ ኤፈርት ኣብቲ ናይ ልዕሊ ዕድመ ክላስ ክመሃር ጀሚረ ማለት እዩ ሰለስተ ኮርስስ ምስ ተማሃርኩ ግን ሰብ እንዳወሓደ ስለ ዝኸደ እቲ ክላስ ቀጻልነት ኣይረኸበን ኣራቢክ ድማ ኣብዚ ቋሪፀዮ ንመጻኢ ቀጻልነት ዘለዎን እቲ ታይም ስኬጁሉን ምቹእ ዝኾነ ቀዳም ሰንበት ክመሃሮ ዝኽእል ቋንቋ ድማ ቻይኒዝ ጀሚረ ማለት እዩ ቋንቋ ቻይና ካብ ዝጅምር 2 ዓመት ገይረ ኣለኹ ቋንቋ ቻይና ኣዝዩ ፍሉይን መሳጥን ኮይኑ ረኺበዮ ቻይኒዝ ኣዝዩ ሰፊሕን ፍልይ ዝበለን ቋንቋ እዩ ኣብቲ መጀመርያ ቁሩብ ክብድ ኢልኒ ነይሩ ድሓር ግን እቲ ቤዚክ ነገራት ከም በዓል ቶንስ ኢኒሻልስ ፋይናልስ ምሰፅናዕክዎም እንዳቐለለ ኸይዱ ሽዑ ድማ ቅድሚ ቻይና ምኻደይ ኣብቲ ኣብ ኣስማራ ዩኒቨርሲቲ ዝርከብ ኮንፊሽስ ኢንስቲትዩትና ዘዳለዎ ብሪጅ ኮምፒቲሽን ተሳቲፈ እዚ ውድድር እዚ ስፒች ብቋንቋ ቻይና ሕቶታት ብዛዕባ ታሪኽን ባህሊ ቻይናን ታለንት ሾውን ዘጠቓለለ እዩ ነይሩ ኣብዚ ውድድር እዚ ድማ ቀዳመይቲ ኮይነ ተዓዊተ ንሃገረይ ኤርትራ ወኪለ ኣብ ንቻይና ክወዳደር ከይደ ማለት እዩ 学好了汉语我要为两国友谊添砖加瓦让我们携手汉语
筑梦芳华，共赢未来。谢谢。ግጥምን ደርፍን ቋንቋታት ቻይናን ጥልያንን ክትጋብዘና ሓቲትናያ ብሓጎስ ተቐቢላትና ኣላ ገለ ካብቲ ትደርፎ ደርፍታት ናባኹም ከነብሎ ኢና ኣስተማቕርዎ Odio che tutto sai, ricordati di noi, insegnaci la via che a te ci condurrà, se ci giungerà questa mia preghiera. ቋንቋ ቻይና ክጅምር ከለኹ ምስኡ ድማ ቀልጢፈ ናይ ቻይኒዝ ሲንጊንግ ናይ ደርፊ ክላስ ጀሚረ ድሕሪ ቁሩብ እዋን ድማ ከምኡ እውን ሳዕስዒት ናይ ቻይና ባህላዊ ክላስ ጀሚረ ማለት እዩ ናይ ቻይኒዝ ደርፍታት ብዙሕ እየ ዝፈልጥ እዛ ደርፊ እዚኣ መጀመርያ ኣብ ቻይና ታለንት ሾው ዝደረፍክዋ ደርፊያ ዘቕረብክዋ ደርፊያ ናይ ቲቤት ባህሊ ናይ ቻይና ደርፊያ ኻ ባህላዊት ናይ ቲቤት ባህሊያ ብሓፈሻዊ ድማ ብዛዕባ ሓደ ኣብ ቻይና ዝርከብ ጎቦ ታንጉላ ዝበሃል ጎቦ እያ ትዛረብ ካብዚ ክንሰምዖ ዝፀናሕና ደርፊ መንእሰይ ማክዳ ድምፃዊት ክትከውን ዘኽእላ ተውህቦ ኣለዋ ክበሃል ይከኣል እዩ ማክዳ ተምሃሪት 5 ክፍሊ እንከላ ድምፃ ብምምሃራና ተለልዩ መራሒት ደርፊ ምንባራ እያ ትገልጽ መንእሰይ ማክዳ ትመርሖ ዝነበረት ናይ ልደት ደርፍታት ምስ ሰማዕና እምበኣር ናይ ድምፂ ተውህቦ ከም ዘለዋ ምልላይ ኣየፀገመናን መንእሰይ ማክዳ ኣብ መሳርሒታት ሙዚቃ እውን ትግደስ እያ ኣብዚ እዋን መንእሰይ ማክዳን ሕዋታን ትምህርቲ መሳርሒታት ሙዚቃ ተተሓይዘን ኣለዋ ማክዳ ንኣሽ ሕዋታ ኣብ ናታ ዝምባለ ከም ዝስዕባ ትገብረና ኣላ ሕዋታ ማዕረ ማዕረኣ ነቲ ንሳ ትፈልጦ ቋንቋታት መሊኾኖስ እሳተን እውን ክደርፋሉን ክዕላሉን በቕዐን ኣለዋ ሶፋኒት ሓፍታ ካብ ማክዳ ብዙሕ ከም ዝኸሰበት እዕላትና ኣላ ማክዳ ሓፍተይ እኮ ብዙሕ ነገራት እያ ትምህረኒ ቋንቋታት ብዙሕ እየ ምሳእ ተማሂረ ፈረንሳይ ትምህርቲ መሃረ ቻይና ምስ ሕዋተይ መሃረ ከምኡ ድማ እንግሊሽ ዓረብ ድማ ተዛሪበ ቁሩብ ክእለ ማክዳ ሓፍተይ ብጣዕሚ ዓብ ፅልዋ እያ ንዓይ ምክንያቱ ዝኾነ ነገር ንዓ ሓቲተ ኩሉ ነገር ዝገብሮ ስኣ ኩሉ ነገራት ትምህረኒ ተረድኣኒ ብጣዕሚ ዓብ ኣብነት እያ ንዓይ ከምኡ ድማ ቋንቋ ብጣዕሚ ኣገዳሲ ነገር እዩ ንሓደ ሰብ ምክንያቱ ቋንቋ ትኽእል ተኮይንካ ብጣዕሚ ዓብይ ክቡር ሰብ ኮይንካ ክትነብር ማለት እዩ ሕጂ እውን ማክዳን ሕዋታን ሓቢረን ክደርፋልና ተዳሊና ኣለዋ ዝደግሞ ደርፍታት ቻይናን ጥልያንን ጋቢዝናና ስለ ዘለዋ ሓቢርና ንስማዓየን እዛ ደርፊ ኣርስታ ዣንሽጄ ቹማን ኣይ ተባሂላ ትፅዋዕ 紧紧地捧着你的脸，为你把眼泪擦干。这颗心永远属于你，告诉我不再孤单。深深地凝望你的眼，不需要更多的语言。紧紧地握住你的手，这温暖依旧未改变。为我
我架起了一座了解中国的桥梁。现在中国的发展是。ስለዚህ ማክዳን ሕዋታን ነዚ ቋንቋታት ተበላሊዕናሉ ክበሃል ይከኣል እዩ ማክዳ ብፍላይ ካብ 106 ሃገራት ኣብ ዝተገብረ ውድድር ቋንቋ ቻይና ቀዳመይቲ ወፅያ ዝተሸለመት ተማሃሪት እያ ኣብ ሃገረ ቻይና ከይዳ ብዘመዝገበቶ ዓወት ድማ ተሸላሚት ኮይና ንነፍሳን ሃገራን ኣፀዊዓ እያ ኣብ ኣስማራ ዩኒቨርሲቲ ዝርከብ ኮንፊሽስ ኢንስቲትዩት ዘዳለዎ ብሪጅ ኮምፒቲሽን ተሳቲፈ ኣብቲ ውድድር እቲ ድማ ቀዳመይቲ ኮይነ ተዓዊተ ንሃገረ ኤርትራ ወኪለ ንቻይና ክወዳደር ከይደ ኣብ ቻይና ዝነበረ ውድድር ምስቲ ብዚ ዝነበረ ተመሳሳሊ እዩ ሕቶታት ፈተና ናይ ሕቶታት ስፒች ብቋንቋ ቻይናን ታለንት ሾውን ዘጠቃለለ እዩ ነይሩ እቲ ውድድር ካብ ውድድር ንላዕሊ ግን ናይ ብሓቂ ፅቡቅ ኤክስፒሪየንስ እዩ ነይሩ ኣብቲ ውድድር ካብ 106 ሃገራት ዝመፃና ተምሃሮ ናይ ቋንቋ ቻይና ኢና ተሳቲፍና ሕጂ ናይዚ ሰለስቲኡ ውድድር ተደሚሩ ኣብ መወዳእታ ብ84 ስኮር ወዲአ እዩ ዝውድድር ኣብ መወዳእታ ድማ ናይ 6 ወርሒ ስኮላርሺፕ ከዓ ተዋሂበ መንእሰይ ማክዳ ኣብ ዝኾነ ግዜን ኣጋጣምን ፍልጠት ናይ ምድላብ ባህርያት ኣለዋ ካብዚ ብምብጋስ እምበኣርያ ኣብ ቻይና ኣብ ፅንሓትሉ እዋን ብዙሕ ተመክሮ ከተዋሃድልን ፍልጠት ክድልብን ዝኸኣለት ንምዃኑ ማክዳ ስለምንታይ ቋንቋታት ክትመሃር ተገዲሳ ንኣገዳስነትን ጥቕምን ምምሃር ቋንቋታት ማክዳን ሓብታን ከም ዝስዕብ መረዳእታ ኣለወን ቋንቋ ብዙሕ ቋንቋ ምፍላጥ ድማ ብዙሕ ጥቕምታት ኣለዎ ኢለ እየ ድኣምን ልዕሊ ሓደ ቋንቋ ዝፈልጥ ሰብ ልዕሊ ሓደ ሰብ እዩ ከም ብዙሓት ሰባት እዩ ቋንቋ እኮ ብዙሕ ጥቕምታት እዩ ኣለዎ ቀዳምነት ምስ ሰብ ክትረዳዳእ ከለኻ ብዝኾነ ዓይነት ተማሃርካዮ ቋንቋታት ጌርካ ትረዳዳእ ካልኣይ ነገር ስራሕ ወይ ዝኾነ ትምህርቲ ብቐሊሉ ስራሓት ገለ ትረክብ ትኽእል ኣነ ብጣዕሚ ቋንቋ ኣገዳሲ እዩ ንሓደ ሰብ ኢለ ድሓስብ ማለት ኣነ ቋንቋ ስለ ዝፈቱ ተማሂረዮ ጥቕሙ ከዓ በብዓይነት ሰብ ክትረክብ ከለኻ ንዓይ ኣፀቢቑ ይጠቕመኒ ምስኦም ክዛረብ ኣይኽእሎን ኣብ ክንዲ ዝብል ክኢልዮ ፀኒሐ ኣርኪብዮም ስለ ዝፀንሕ ንዓይ ኣፀቢቑ ይጠቕመኒ ወይዘሮ ኣበባ ገብረ መድህን ጎረቤትን ዳኣቶ ሲቪሌን ኣብ ኣገዳስነት ቋንቋታት ተወሳኺ ይዕልለና ኣለዋ ዕላለን ባዕለን ከቕርቦ እየን ጥቕሙ ደኣ ሳንድያ ልዕልና ትፈልጦ ግን ኣብ ናይ ዓለም ስራሕ ብዙሕ ከራኽባ ዝኽእል ንሱ እዩ ቋንቋ ከም ተመክሮ ብዘርእና ቋንቋ ዘይፈልጦ ጭም ካብ ደገ ብቋንቋ ዘይፍላጥ ተመለሱ ኣነ እንታይ ማስለ ስራሕ ኩሉ ክስፈልጥ እየ ካብ ደገ ምሁራት ኢና ንብሎም ምሽ ቋንቋ ዘይፈልጡ ኮይኖም ግን ተመለሱ ሰባት ፈልጥ ንሳማንታ ማክዳ ግን ኣብ ስራሕ ናይ ዓለም ከራኽባ ዝኽእል ንሃገርካ ብልፅቲ ኮይና ክትነብር ዝኽእል ቋንቋ እዩ ብተወሳኺ ተምሃሪት ማክዳ ብዛዕባ ኣድላይነት ምምሃር ቋንቋ ቻይና ኣብዚ እዋን ገሊፃትልና ኣላ ዝምባለታት ማክዳ ተዘሪቡ ኣይውዳእን እዩ ንሳ ጥቀውቲ ከሻኒት ምዃና እውን ኣቦኣ ኣዕሊልና እዩ ወገንና እውን ባዕላ ዝኸሸነቶ ኣዝዩ ጥዑም ክበሃል ዝኽእል ናይ ጾም መግብን ምቁር ሕብስትን ኣስተማቒርና ኣመስጊድና ኢና ስለዚ ማክዳ ብርክት ዝበሉ ዝምባለታት ዘለዋ ኣብነታዊት መንእሰይ ኮይና ኣላ ኣብ ጉዕዛኣ ድማ ሙሉእ ዓወት ተንፀባርቕ ዘላ መንእሰይ እያ ንምዃኑ ስለምንታይ እያ ማክዳ ዕውት ክትከውን ክኢላ ቆልዓ ብንእሱ ቆርበት ብርሕሱ ከም ዝበሃል ንቆልዓ ኣብ ንእስነቱ ዝምባለታቱ ተጸኒዑ ኣንፈት ክፈልጥ ምግባር ኣገዳሲ እዩ ከም ወላዲ መጠን
በፂሕንኦ ዘለዋ ደቂ ብጣዕሚ ሕጉስ እየ ኩሉ ወላዲ ተርኡ ናብ ውላዱ ዕዙዝ ከም ምዃኑ ከምዚ ጓለይ ክጠቕሶ ደልየት እቲ ግዜ ሓላፋይ ስለ ዝኾነ ምስ ደቅና ውላድና ጎኒ ጎኒ ኮይና ተሓባቢርና ኣብ ትምህርቲ ዝያዳ ኣተኩሮ ክንገብረሎምን ሓገዛት ክነወፍየሎምን ይላቦ ብሓፂሩ ክብለኩም ዝደሊ ግዜኹም ብግቡእ ተጠቀሙሉ ኣብ ዘይከውን ነገራት ኣይተጥፍእዎ ግዜኹም ኣመሓዲርኩም ከመይ ጌርኩም ንመጻኢ ብሩህ መጻኢ ከም ዝህልወኩም ከመይ ጌርኩም ከም ትገብሩ ከምኡ እውን ግዜኹም ተጠቂምኩም ሓድሽ ቋንቋታት ተማሃሩ ግዜኹም ተጠቀሙሉ በቃ ግዜኹም ተጠቀሙሉ ክብለኩም ዝደሊ ሓድሽ ቋንቋ ተማሃሩ ሓድሽ ነገር ተማሃሩ ዝኾነ ነገር ተማሃሩዎ ከዓ ተገዲስኩም ኣጽንዕዎ轻轻地捧着你的脸为你把眼泪擦干这颗心永远属于你告诉我不再孤单深深地凝望你的眼不需要更多的语言紧紧地握住你的手只温暖依旧未改变Che confusione sarà perché ti amo è un'emozione che cresce piano piano stringimi forte e stammi più vicino se ci sto bene sarà perché ti amo io canto al ritmo del dolce tuo respiro è primavera sarà perché ti amo cade una stella ma dimmi dove siamo che te ne frega sarà perché ti amo